ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስቲ ዜናታት ዝበልናዮም ብደረጃ ዓለም ብዞባና ሒዝናልኩም ቀሪብና ኣለና። ክሳብ መወዳእታ ምሳና ጽንሑ። ላይክ፣ ሰፖርት፣ ሼር ብምግባር ድማ ኣባላት ናይዚ ቻነልን ደገፍቲ ናይቲ ስራሕናን ክትኮኑ ብኽብሪ ንዕድመኩም። ኣብ ዞባና ብዙሕ ምንቅስቃሳት ኣሎ። ንኹሉ ክንሪኦ ክንፍትን ኢና። ጎረቤት ሃገርና ትሰርሖ ዘላ ክንርኢ ኢና። ኩሉ ነገር ድማ ብደረጃ ዓለም ብዞባና ንሃገርና ዝምልከት ድማ ኣገዳሲ ትሕዝቶ ኣለኒ። ላይክ እናገበርኩም ቀጽሉ። መጀመርያ ግን በዚ የመኖር ፍላጎት የለብንም። ረሃቡ ሳይመጣ፣ ችግሩ ሳይመጣ፣ መከራው ሳይመጣ ተወያይተን መፍትሄ እናበጅ ነው ያልነው። ችግሩ ከመጣስ ህግ አይሰራም። ያኔ ረሃብ ከመጣ ምን ህግ አለ? እኛ ምግብ ማስገባት ቸግሮን ከራበን የሚይዘን ህግ አይኖርም። ያገኘነውን በልተን ሰርቫይቭ እናደርጋለን። ይሄ የሰው ልጆች ሁሉ ባህሪ ነው። ያ ሳይመጣ ግን ቀድሞ መነጋገርና ሶ እዚ ዘረባ እዚ ብተደጋጋሚ ሼር ይገብርዎ ኣለዉ። እቲ ዕላማ ድማ ባሕሪ ምዃኑ ብተደጋጋሚ ብቓላቶምን ፕሮፓጋንዳ ናይ ኣቢይ ኣሕመድ ብዝሰፍሐ መልክዕ፣ ብዝሰፍሐ ብዝገጀፈ መልክዕ ኣንጻር ኤርትራ ፈንዮም ኣለዉ። እዚ ትርእይዎ ዘለኹም ባሕሪ ከምልሱ ምዃኖም፣ ኣርቲፊሻል ኢንተሊጀንስ፣ ገጅፍ ዝኾነ ሰራዊት ኣዋፊሩ ዘሎ ኣቢይ ኣሕመድ ነዚ ኩነታት እዚ ባሕሪ ብደርፍን ብገለመለን ገይሮም ነቲ ስምዒት ናይቲ ህዝቢ ንምልዕዓል ሰፊሕ ዝኾነ ስራሕ እዩ ዝስራሕ ዘሎ። እዚ ድማ ማንም ኤርትራዊ ሸለል ኢሉ ክሓልፎ ዘለዎ ዝግብኦ ኣርእስቲ ኣይኮነን ዘርእየኩም ዘለኹ። ንኣብነት ኣብ ኤርትራ ዘሎ ጋዜጠኛ ሰርጸ ዮናስ ነጋሽ ዘውፅኦ ረእይዎም። እዚ ትርእይዎ ዘለኹም ስእልታት ሓደ ዓይነት ፖስት ብዝተፈላለዩ ወገናት ናቶም፣ ንኣብነት እንታይ ኢሉ ኣሎ፣ ዳርጋ 30,000 ዝኾኑ ሰራዊት ኣብ ሶሻል ሚድያ ትሮልስ ዝበሃሉ ናይ ሚድያ ሰራዊት ኣዋፊሩ ከም ዘሎ ኣቢ፣ ኦፍኮርስ ትምህርቲ የብሎምን ዓቕሚ የብሎምን ገለመለ ክንብሎም ንኽእል፣ ግን እንታይ ክገብሩ ከም ዘለዎም፣ ንኣብነት ኤርትራ ምስ ስዑድያ ርክብ ገይራ ዝብል ሓበሬታ ምስ ወፀ፣ ኤርትራ ወደብና ታሪኻዊ ብፅሒት ንዘለና ዓሰብ ናብ ስዑድያ ትሸጦ ኣላ ብምባል ተመሳሳሊ ስእልን ፅሑፍን በቲ ብዙሕ ኣካውንታት ዘለዎም ገይሮም የዋዕውዕዎ ኣለዉ። ተረዲኹም ኣለኹም? እዚ ድማ ደይ መደይ ተባሂሉ ዝግበር ዘሎ፣ ዋላ ኤርትራ ምስ ስዑድያ ርክብ ከም ዝገበረት እቲ ዝወፀ ሓበሬታ መን ኣውፅእዎ? መን እዩ እቲ ምንጪ ናቱ? ኤርትራ ኣይኮነትን። ሕጂ ንሳቶም ንዑ ሪማኒፋክቸር ብምግባር ፕሮፓጋንዳ ኣብ ምሕያል ዝገብርዎ ዘለዉ እዮም። እንታይ እስከ እዚ እቲ ናቶም ሓሳብን ባህግን፣ 30,000 ትሮልስ ወይ እውን ኣቢይ ኣሕመድ ቆፂሩ ክህሉ ይኽእል እዩ። ክንደይ ኤርትራውያን ከለና መሲልኩም ሻዕብያ ዝቆፀረና? ዚሮ። ክንደይ ኤርትራውያን ከለና ንኤርትራ ክንከላኸለላ ንደሊ? ብሙሉእና ኣብ ደገ ዘለና። 30,000 እንተለዎ፣ 100,000 ኤርትራውያን ደገ እንተለዉ ንሃገሮም ክከላኸሉ ድልዋት እዮም። መንግስቲ ስለ ዝኸፍሎም፣ መንግስቲ ስለ ዝሓተቶም፣ ትእዛዝ ስለ ዝሃቦም ኣይኮነን። ብደሞዝ ተቆፂሩ ዝሰርሕን ብልቡ ንሃገሩ ክከላኸል ኢሉ ዝሰርሕን መን ይስዕር? ኩሉ ግዜ ብልቡ ዝሰርሕ። ታሪክ ናይ ኤርትራ እንተተመልከትዎ፣ ደርጊ እኮ ሰራዊት ነይርዎ እዩ። ደሞዝተኛ ኣቮል ዝኽፈሎ፣ ፅቡቕ ስራሕ ተሰሪሑ፣ ግንባር ተፍሪሱ፣ ተወሳኺ ደሞዝ ዕፅፊ ዝወሃብ ሰራዊት ነይርዎ እዩ። እንታይ ከጋጢምዎ? ኣብ ዝኸዶ እናሞተን እናሃደመን በብሓደ እናተቆሽመደ 30 ዓመት ወሲዱ እቲ ቃልሲ ግን ብኩሉ ፀርዩ። ካብ 91 ክሳብ ሕጂ፣ ብፍላይ ድሕሪ ናይ 98 ክሳብ 2000 ዝነበረ ውግእ እውን ሰራዊት ናይ ኢትዮጵያ ደሞዝተኛ እዩ ነይሩ። ደሞዝ ተኸፊሉ ዕረፍቲ ንገዝኡ ዝኸይድ ፅቡቕ መነባብሮ ዘለዎ እዩ። ብስታንዳርድ ናይ ኢትዮጵያ ክትሪኦ ከለኻ ናይ ወታደር ደሞዝ ካብ ዝበዝሐ ህዝቢ ዝበለፀ እዩ። ሕጂ እዚ እናኾነ ከሎ ኣንፃር ኤርትራ ግን ንቕድሚት ክኸዱ ኣይረኣዩን እዮም። ስለምንታይ? ኤርትራ ሃገራውነት ዝበሃል ብገንዘብ ክትልክዖ ዘይትኽእል ሓይሊ ስለ ዘለዎ። ሕጂ ንመለስ። እዚ ዝዛረበኩም ዘለኹ ኣቢ ሓሲብዎ ዘሎ እንታይ ምዃኑ ክልተ ቪድዮታት ኣገደስቲ ክበኩም እየ፣ ስምዕዎ እዚ። ጌታቸው ረዳና ቡድኑ መጀመሪያ ያላቸው ምን እንደሆነ ታውቃለህ? መጀመሪያ ገና ሲቀመጡ ያላቸው ነገር፣ አሁን ሁሉን ነገር ተውትና ቀይ ባህር ለማስመለስ እንዝመት አብረን፣ 250,000 ሰራዊት አለኝ ብሎ ለአሜሪካዎች ሁሉ ተናግሯል። 250,000 ሰራዊት የሚለው የትግራይን መከላከያ ሰራዊት ነው። እነዚህን ይዘን እኮ በቀላሉ ድንበር ማስመለስ እንችላለን። የመጀመሪያ ንግግሩ ነው። The whole point የፕሪቶሪያን ስምምነት ማስተግበር ሳይሆን ያንን መከላከያ፣ ያንን ሰራዊት ወደ ኢትዮጵያ መከላከያ ሰራዊት አስገብቶ እነሱን ይዞ በኤርትራ ላይ ጦርነት ማድረግና አሰብን የመቀራመት ሴራ ያለው። እዛ ዘረባ እዚኣ ዶክተር ጸጋዬ ኣራርሳ ዝተባህለ ኦሮሞ ይመስለኒ ዝተዛረበ እያ። እዛ ዘረባ እዚኣ ብካልእ መንገዲ እውን ክበኩም እየ። እንታይ እዩ ዝብል ዘሎ? ኣብይ ኣሕመድ ፕሪቶርያ ምስ ተፈረመ ድሕሪ ዝተወሰነ ግዜ እንታይ ገይሩ? ንፃድቃንን ንጌታቸው ረዳን ብፍሉይ ኣቀባብላ ኣብ ኣዲስ ኣበባ መዳልያ እናሸለመ ኣብ ውግእ ከም ዘይነበሩ እናሓቆፈ እናሰዓመ እትይዎም። There was a game there። መብዛሕትኡ ሰብ ዝጠርጠሮ ትማል ትማል እዚ ኩሉ ኩናት ነይርካ ከመይ ጌርካ ኣብ ከምኡ ኩነታት ክትወርድ ክኢልካ? ውዑል ፕሪቶርያ ፕሬዚደንት ኢሳያስ ብተደጋጋሚ ዝበሎ ፈርምዋ ተባሂሎም እዮም ፈሪሞም። መን ይፈርምዋ ኢልዎ? መን ይፈርምዋ ኢልዎ? ኣሜሪካ እዩ ነይሩ። ንኣብይ ኣሕመድን ንፃድቃንን ረዳን ማለት እዩ። እቲ ዲል ድማ ኣሜሪካ ምስ ኢማራት ተሻጢራ ነቲ ናይ ኤርትራ ዘሎ ጉዳይ ተጠቂሞም ነቲ ናይ ትግራይ ዘሎ ሓይሊ ኣብ ኩናት ተላሚዱ ዘሎ ምስ ናይ ኢትዮጵያ ብሓደ ኣወሃሂድካ ንኤርትራ ኣጥቂዕካ ዓሰብ ንምውሳድ ኣፍደገ ባሕሪ ንምውሳድ እንተተኻኢሉ ድማ ኣብ ኤርትራ ረጂም ቸንጅ ንምግባር እዩ ነይሩ እቲ ገይም ማለት እዩ። ስለዚ ካብ መጀመሪኡ ፃድቃንን ረዳን ነቲ ሰራዊት ናይ ትግራይ ብፍላይ ድማ ደብረፅዮን ዝመርሖ ዘሎ ጉጅለ ከእምንዎ ስለ ዘይከኣሉ እዩ። ስምዑ ሕጂ እቲ ዘረባ ኣበይ እቲ ፍልልይ ኣበይ እቲ ባእሲ ኣጋጢሙ? ዛሬ ሄዶ ሄዶ አሰብ ለመዋጋት ሲፈልግ አሁን ያንን አንፈልግም፣ የጦርነት አውድማ መሆን አንፈልግም፣ እኛ ለኤርትራም ለኢትዮጵያም አንደግፍም የሚለው የነ ደብረ ጽዮንን ቡድን እንደ ጦረኛ ቡድን አድርጎ እሱን ለመውጋት በሚያስኬድ መንገድ፣ እነሱን ለመዋጋት፣ ትግራይን ለመውጋት በሚያስኬድ መንገድ እያቀረባቸው ጌታቸውን ወደ ራሱ አስጠግቶ የጌታቸውን መንግስት ኤግዛክትሊ። ስለዚ እቲ ናይ ደብረፅዮን ብኣግኡ ካብዚ ኩናት እዚ ምስ ደሓና ትግራይ መጋበርያ ናይ ካልእ ኩናት ኣይትኸውንን እያ ከም ዝበሉ፣ ጌታቸው ረዳን ፃድቃንን ግን ምስ ኣቢ ወጊኖም ስለ ዝነበሩ ነቲ ኣጀንዳ ናይ ኣቢ ከሳልጡ እንድሕሪ ኮይኖም ድማ ንሱ ዝበሎ ክገብሩ ስለ ዘለዎም ኣብ ከምዚ ዝተፈጥረ ወጥሪ ንናይ ደብረፅዮን ብሎክ ከም ሓደ ፀረ ሰላም ናይ ኩናት ሓይሊ ናብ ካልእ ፀገም ክእቱ ዝኽእል ጌርካ ብምሻጥ ሕጂ እቲ ዝዓበየ ናብ ኤርትራ ዝነበረ ሓይሎም ናብ ደብረፅዮንን ጉጅልኡን እዩ ቀይሮሞ ዘሎ እቲ ፕሮፓጋንዳ። በቃ እዚኦም ናይ ኩናት እዮም፣ ንህዝቢ ትግራይ ዘጥፍዎ እዚኦም እዮም፣ ሕጂ እውን ፀላእቲ ናቱ እዞም እዮም ዝብል ዘረባ ብዝሰፍሐ መልክዕ እዩ ዝኸይድ ዘሎ። እቲ ዕላማ ድማ እቲ ናይ ትግራይ ዘሎ ሰራዊት ኣብይ ኣሕመድ ንዑ ክጥቀም ናቱ 300 ሽሕ ሰራዊት ዘለዎ ብኦሮሞ ዘሰልጠኖ ብቁዓት ኣይኮኑን ይፈልጥ እዩ። ብቁዓት ከም ዘይኮኑ ፅቡቅ ገይሩ እዩ ዝፈልጥ። ንፋኖ ክስዕሩ ስለ ዘይክእሉ፣ ንሸነ ክስዕሩ ስለ ዘይክእሉ ምስ ኤርትራ ክገጥሙ ዝኽእሉ ኣይኮኑን። ባት ኣብዚ ኣገዳሲት ካልኩሌሽን ኣላ። ስምዕዋ እዛ ዘረባ እዚኣ፣ ነቲ ኩነታት ብቐረባ ክፈልጥዎ ዝኽእሉ ዝብልዎ እዩ። ዋላ እውን ሓሶት ተኾነ ፅቡቅ ግምት ንክትወስድ ጠቓሚ እዩ። አይነት ኃይል ለመላክ ምንም በቂ ምክንያት የለም። ግን አያደርጉም አልልህም። ጦርነት እነሱ የሚፈልጉት ግን ከኤርትራ ጋር ነው ላልኩ፣ አንተ እንዳልከው ትግራይ ሜዳው ነው የሚሆነው፣ የጦርነቱ አውድ ነው የሚሆነው ላልከው፣ አሁን እንደሱ አይደለም የኢትዮጵያ መከላከያ እያሰበ ያለው። ባደረጉት ግምገማ መሰረት ከኤርትራ ጋር ለመጣላት ማለት ጦርነት ለመግጠም ባደረጉት ግምገማ እና በዛ ላይ በተመሰረተ ደግሞ ያደረጉት ውሳኔ የኤርትራ መንግስት የህዝብ ድጋፍ የለውም። የኤርትራ መንግስት የዲያስፖራ ድጋፍ የለውም። የተጠላ መንግስት ነው። ህዝቡ ለውጥ ይፈልጋል። የኤርትራ ጦር አብረን ተዋግተናል፣ አይተናቸዋል። የውጊያ ኃይል የላቸውም። አዛዦቻቸው ሽማግሌዎች የደከሙ ናቸው። ወጣቶቹ ለመሸሽ የሚፈልጉ ናቸው። ሕጂ እንታይ ዝብል ዘሎ እዚ? እዚ ከዓ ፕሮፌሰር ህዝቅኤል ዝበሃል እዩ። ብዛዕባ ዓሰብ እውን እንተኾነ ኢትዮጵያ ዓሰብ ናይ ኢትዮጵያ ኣፍደገ ባሕሪ ሃልይዋ ኣይፈልጥን እዩ፣ ብጀካ ንኤርትራ ወሪራታ ከላ ዝብል ፅብቕቲ ኢንተርቪው ዝገበረ ቅድሚ ሕጂ፣ ካብኡ ላዕሊ ግን ብዙሕ ኣይፈልጦን እየ። እንታይ ዝብል ዘሎ? ኣብይ ኣሕመድ ነዚ ኩናት ናይ ትግራይ፣ ሕጂ ኣብ ትግራይ ዝፍጠር ዘሎ ፀገማት እሱ ይኮነን እቲ ቀንዲ ኣርእስቲ ድራማ ናቱ። እቲ ቀንዲ ንኤርትራ ንምውራር ኣጀንዳ ስለ ዘለዎ እዩ። እዚ ኣጀንዳ እዚ ንምስላጥ ድማ ካልኩሌሽን ገይሩ እዩ። እቲ ካልኩሌሽን ኣብ ኩናት ኣብ ትግራይ እናተገበረ ከሎ ዝተገብረ እዩ ነይሩ። ንሱ ድማ ኣብ ጎኒ ሻዕብያ ኮይኖም ይዋግኡ ስለ ዝነበሩ ሻዕብያ ዝገብሮ ዝነበረ ምንቅስቃሳት፣ ብዝሒ ናይ ሰራዊቱ፣ ዓቕሚ ናቱ to some extent ገምጋም ስለ ዝወሰዱ፣ ተረዲኹም ኣለኹም? ገምጋም ወሲዶም ኣለዉ። መራሕቲ ናቱ ዓበይቲ እዮም። እቲ ህዝቢ ቁጠባዊ ምረት ኣለዎ። ኣብ ደገ ዝነበረ በቲ ናይ ሽዑ ካልኩሌሽን ዝበዝሐ ህዝቢ ኣብ ጎኒ መንግስቲ ኤርትራ ኮይኑ የጣቅዕ ኣይነበረን። ከምዚ ሕጂ ይብል ኣለኹን። ኣብዚ ሕጂ ዝበዝሐ መንእሰይ ኣብ ደገ ዘሎ ኣብ ጎኒ ሃገሩ እዩ ዘሎ። ኣብቲ ሽዑ ግን ምስቲ ዝነበረ ኩነታት፣ እቲ ትግራይ ትዕወት ዝብል ጫውጫውታ ነይርዎ፣ ብዝሒ ነይርዎ፣ ገለ ነይርዎ። እቲ ኣብ መንጎ ድማ ነቲ ትግራይ ትዕወት ዝብል ድማ ስቕ ኢሉ ኣብ መንጎ እዩ ነይሩ። እቲ ወገን ኤርትራ ዘለዎ ነይሩ፣ ግን ክሪኦ ከሎ እቲ ጫውጫውታ ናይቲ ትግራይ ትዕወት ይርእዩ ስለ ዝነበሩ ኣብ ውሽጡ ዘሎ ህዝቢ ድማ መሪርዎ ኣሎ ገለ። ስለዚ ነዚ ካልኩሌሽን እዚ ተጠቒመ ከጥቅዕ ይኽእል እየ ዝብል ኣብ ርእሱ ዘስፈሮ ሶፍትዌር ነይርዎ ወይ እውን ሓደ ፕላን ነይርዎ ኣብይ ኣሕመድ። ነዚ ፕላን እዚ ንምትግባር ኩሉ እቲ ዝኸዶ ዝነበረ ነዚ ፕላን እዚ ክሰርሓሉ ስለ ዘይከኣለ እዩ። ቅድሚ ናብ ኤርትራ ገፁ ምጥቅዑ መጀመርያ ኣብቲ ግዜ ኩናት ናይ ትግራይ እውን ፈቲኑ እዩ እኮ፣ ፈቲኑ እዩ ንኤርትራ ሰራዊት ሞር ንክጉዳእ ኢሉ ነቶም ናይ ትግራይ ሓይልን ናይ ኤርትራን መሊሶም ንሓድሕዶም ክጣፍኡሉ። እታ ናይ ኦሮሙማ ኮንሰፕት ከምኡ እያ ነይራ። ክልቲኦም ንሓድሕዶም ክወዳድኡሉ ኣብ ሓደ ቦታ ንኤርትራ ከይነገረ ዘዝለቐሉ ግዜ ነይሩ። እዚ እውን ኣካል ናይቲ ስትራተጂ ናቱ እዩ። ስለዚ ከምቲ ንሱ ዝሓስቦ ዝነበረ ካልእ ስትራተጂ ከም ዝነበሮ፣ ናይ ዓሰብን ናይ ኣፍደገ ባሕርን ሕልሚ ከም ዝነበሮ፣ እዚ ብዚ ንሪኦ ዘለና ካብ ዜሮ ሕጂ ዝመፅእ ዘሎ ብኣርቲፊሻል ኢንተሊጀንስ ዘበግስዎ ዘሎ ከይመስለኩም፣ ካብ ነዊሕ እዋን ኣብይ ኣሕመድ ዝደልዮ ዝነበረ ሓሳብ እዚ ነይሩ። ነዚ ድማ ኩሉ ግዜ ዝጭነቐሉን ዝኸደሉ መንገዲ እዩ። ብቕንዕናኻ ኣይኮነን ዝደልዮ ነይሩ፣ ኣሽኪዑ ብሓይሊ ኣድብዩ ክሃርመካ እዩ ዝደሊ ነይሩ። እዚ ከዓ ኩላታ ዝኸዳ ተንኮል ተደምሮ ተንኮል ሰራቒ መታለሊ ምዃኑ ካብቲ ፍሽኽታ ናቱ፣ ካብቲ ናይ ሓሶት ውዳሴ ናቱ ኩሉ ነገር መተንብህ ነይሩ እዩ። ንሻዕብያ 100 ካብ 100 ኣሽኪዕዎም ነይሮም ኣይብልን እየ። ሻዕብያ ይፈልጥዎ ነይሮም። ግን ክልተ ፀላእቲ ኣለውኻ፣ ክልተ ስትራተጂካውያን ፀላእቲ ኣለውኻ። ቀዳምነት ንመን ትህብ እዩ እቲ ቀንዲ። ቀዳምነት ንመን ትህብ? ኣብይ ኣሕመድ ኣብ ኣዲስ ኣበባ ኮይኑ ከምፅኦ ዝኽእል ዳመጅ ወይ እውን ዕንወትን ህዝቢ እቲ ናይ ወያነ ሓይሊ ናብ ኢትዮጵያ ናብ ኣዲስ ኣበባ እንተተመሊሱን ኣይናይ ዝያዳ ከድምዓካ ይኽእል? እቲ ናይ ወያነ ምስቲ ናይ ኣሜሪካን ኤውሮጳን ዘለዎ ቅርበት እሞ ምስቲ ዘለዎ ወታደራዊ ክፈጥሮ ዝኽእል ንሱ ዝያዳ ሓደገኛ ስለ ዝኾነ፣ ኖ፣ ነዚ ድሌቱ ጌም እናተፃወተ ይፃወት ደሓን ክሳብ ዝደልወና መጀመርያ ቀዳማይ ታርጌትና ነዚ ናይ ህወሓት ሓይሊ ክንኣልዮ ኣለና፣ ኣብ ፖለቲካ ፀወታ ከምዘይምለስ ክንገብሮ ኣለና ዝብል ቀዳምነት ስለ ዝሃቡ ሻዕብያ ነቲ ንሱ ዝፃወቶ ዝነበረ እናረኣዩ ስቕ ኢሎም ነቲ ቀንዲ ፀላኢዮም ነቲ ቀንዲ ስትራተጂ ናቶም ሃሪሞም። ነዚ ምስ ገበሩ ጎኒ ጎኑ ኣብቲ ናይቲ ሓደ ስትራተጂ ዝግበር ዝነበረ መን ከይህረም ነይሩ ኣብኡ? ሰራዊት ናይ ኢትዮጵያ እውን ተሃሪሙ ስለ ዝኾነ ስለ ዝተዳኸመ ሻዕብያ እውን ካልኩሌት ይገብሩ ነይሮም። Everybody was doing his own business። ሕጂ እዚ ኩነታት እዚ ኩሉ ኣብ ግምት እቲኻ ክትሪኦ ከለኻ ድሕሪ እቲ ነዊሕ ዝተገበረ ፃዕርን ጉዕዞን ክንሪኦ ከለና እንታይ ኢና ንርኢ ዘለና? ኤርትራ ኣብ ዝበለፀ ኮንዲሽን ኮይና ነቲ ኩነታት ክትግምግሞ ትፍትን ከም ዘላ ኢና ንርኢ ዘለና። ኣነ ነዚ ዘርእየኩም ዘለኹ ኤርትራ ኣብ ሕጂ ኮይና ክትሪኦ ከላ ኣብ ዝበለፀ ኮንዲሽን ኮይና ስለ ትሪኦ ዘላ እያ። ንመለሶ እዚ። ጠቅላላ የውጊያ ፍላጎት የሌለው ህዝብ ነው ያለው። ከዛ ውስጥ ጠንካራ የውጊያ ፍላጎት የሌለው ሰራዊት ነው ያለው። ስለዚህ በቀላሉ በአንድ ቀን የምንጨርሳቸው ናቸው የኤርትራ ሰራዊት። ነገር ግን ጠንከር ብሎ ሊቀርብ የሚችለው ይሄ በኢትዮጵያ ግምገማ መሰረት ነው፣ የመካናይዝድ ኃይሉ ነው። የመካናይዝድ ኃይሉን ደግሞ በቴክኖሎጂ ነው የምንጨርሰው ብሎ በአደባባይ እኮ ነው የሚያወሩት። የእኛ ኃይል ይላሉ የኢትዮጵያ መከላከያ መሪዎችም ጠቅላይ ሚኒስትሩም፣ እኛ እኮ የታጠቅነውን ነገር አታውቁም፣ እኛ የታጠቅነው መሳሪያ እኮ አታውቁም፣ እኛ እኮ በቴክኖሎጂ መጥቀናል ነው የሚለው። እዛ ላይ የሚናገሩት ድሮን በብዛት ገዝተን ስላለን፣ የድሮን ጥይቶችም ስላለን፣ ከአፋር በረሃ ተነስተን የመካናይዝድ ኃይሉን ታንኩን እና መድፉን ምናምን አንዴ ከሰበርነው በአስመራ ያለው መንግስት ይወድቃል፣ ህዝብም ስለማይፈልገው ይወድቃል ነው። ይሄ ነው ካልኩሌሽን። ይህንን ደግሞ የሚያደርጉት በድሮን ተዋግተው መሬት ላይ የሚይዙት አንዱ ወደ አሰብ ነው የሚሄደው። ሕጂ እንታይ እዮም ዝብሉ ዘለዉ? እቲ ካልኩሌሽን ናቶም ዳርጋ ሻዕብያ እውን ብኣግኡ በፂሕዎ ዘሎ እዩ። ኣወል ፅቡቅ ገይሩ ተዛሪብዎ ዝነበረ እዩ። እንታይ እዩ እቲ ካልኩሌሽን ናቶም? ኤርትራ ሓይላ ናታ ሪኦም ኣለዉ። እቲ ሰራዊት ካልኩሌሽን ናቶም ክከላኸለና ኣይክእልን እዩ። እቲ መካናይዝድ ኣፅዋር ናቶም ታንክታቶምን መዳፍዖምን ድማ ብድሮናት ጌርና ከነዳኽሞ ክንፍትን ኢና። ስለዚ ኩሉ እዚ ክኾነልና ይኽእል እዩ ዝብል ፕላን ኣለዎም። ኩላ እዛ ዝብላ ዘሎ ኣቐዲሙ መዓዝ ተገይራ እዛ ቪድዮ ኣይፈልጥን እየ፣ ግን እዚ ካልኩሌሽን እዚ ኣብይ ኣሕመድ ዝያዳ ክሰርሕ ከም ዘይክእል ኣበይ ተረዲእዎ? ኣብ ናይ ፋኖ እዩ። ንፋኖ ኣብ 2 ሰሙን ክውድኦ እዩ ሓሲቡ ነይሩ። እቲ ድሮናት ናቱ፣ ሚሳይላት ናቱ፣ ዓቕሚ ናይ ኣብን ዓቕሚ ናይቲ ፋኖ ክጅምር ከሎ ወላ ሓንቲ ስለ ዘይነበሮ ኣብ 3 ሰሙን ገለ ኣቢለ ክውድኦ ኢሉ ይኸይዱ። ኣብኡ ኢኻ ክፍትኖ እቲ ታክቲክ ሓሲቡ ነይሩ። ናይ ፋኖ ምውዳእ ምእባይ ግን ሓደ ክሊር ሲግናል ሂብዎ ማለት እዩ። ዓቕሚ ናቱ ክሳዕ ክንደይ ድሩት ምዃኑ። ክልተ ሰለስተ ግዜ ፍሉይ ካምፔን ገይሩ ናብ ኣምሓራ ከይዱ ነቲ ፋኖ ከጥፎ። ክሳብ ሕጂ ግን ወላ ሓንቲ ውፅኢት ከምፅእ ኣይከኣለን። በንፃሩ እቲ ፋኖ እናሓየለ መፅዩ ማለት እዩ። ስለዚ እቲ ካልኩሌሽን ናቶም ኮለጌና ባክፋየር እናገበረ ይኸይድ ኣሎ። ባት ኣቢ ክሳብ ሕጂ እቲ ካልኩሌሽን ናቱ ቀይርዎ ኣሎ ማለት ኣይኮነን። The plan still exists። ክንሪኦ ኢና ብካልእ እውን። አንዱ ፍላንክ፣ የኢትዮጵያ ፍላንክ አሁንም ያለውን ፎርሜሽን ማየት ትችላለህ። አሁንም የት እያደረሱ ነው፣ የት እያስቀመጡ ነው የሚለውን ካየ አፋር ውስጥ ነው ጦርን እየሰበሰቡ ያሉት። ከአፋር እንግዲህ በአሰብ መንገድ ነው ሄደው አሰብን የሚወስዱት። አንዱ አቅጣጫ፣ አንዱ ፍላንክ የሚሆነው እሱ ነው። ሁለተኛው በአማራ ክልል ውስጥ አልፎ በሰሜን ምዕራብ ትግራይ በኩል አድርጎ በተሰነይ ሄደው ነው ኤርትራን ላይ ፕሬሸር የሚያመጣው። ከመሀል የሚመጣው ድሮን ነው። እነሱ የሚሉት ይህንን ነው። በዚህ አይነት ነው የምንሄደው ነው። ስለዚህ ትግራይ በቀጥታ አሁን ባላቸው ፕላን፣ በግምገማና ፕላን መሰረት ትግራይን ኒውትራል፣ ከሁለቱም ያልወገነ ለማድረግ ነው የሚፈልጉት። በዛም በኩል ብናልፍ፣ ወደ መሀል በኩል ብናልፍም አትንኩን አነካችሁም የሚል አስተሳሰብ ነው እንጂ ጦርነቱን እዛ ላይ ለመዋጋት ፕላን የላቸውም። ፕላኑ ግን ተፈጻሚነቱ ልክ ባሉት መሰረት ነው ወይ የሚለው ጥያቄ ላይ ሊሆን፣ ጦር አይሮፕላንና ድሮን ግን በመካከል ሄዶ ያለውን የሜካናይዝድ ኃይል በሙሉ ያደክማል። ይሄ በቂ ነው ኢሳያስን ከአስመራ ለመጣል በሚል አካሄድ ነው እየሄዱበት ያሉት። ሕጂ እቲ ፕላን ወይ እቲ ስትራተጂ እንታይ እዩ? ንሻዕብያ ቤን ጌርካ ተዳኽሞ ወይ እውን ቤን ጌርካ ትስዕሮ ዝብል ፕላን ኢና ንርኢ ዘለና። እቲ ፕላን ናቶም ድማ ብዝተፈላለየ መንገዲ ክጥቀሙሉ ከም ዝኽእሉ እዩ ዝነግረና ዘሎ። ደሓን እቶ፣ ከምዚ ንሪኦ ዘለና እንታይ ክገብሩ ይኽእሉ ንዝብል፣ ብወገን ተሰነይ ወይ እውን በዚ ኦም ሓጀር ገለገለ ገይሮም በምሓራ ረጊፆም ሓደ ሰራዊት ናብ ኤርትራ ገፁ ክኸይድ ዝኽእል፣ ካልኣይ ድማ ብዓፋር ገፁ ክኸይድ ዝኽእል ክገብሩ ከም ዝኽእሉን፣ ብትግራይ ግን ቀጥታ እንታይ እዮም ክገብሩ ደልዮም ዘለዉ? ብድሮናትን ብነፈርትን ጥራይ ብኡ ክኸዱ ከም ዝኽእሉ። ስለዚ ነታ ኣብ ኣስመራ ዘሎ መንግስቲ ንምእላይ ክንጥቀመሉ ንኽእል ታክቲክ እዮም ዝብሉ ዘለዉ። ካብዚ ብምቕፃል ከማን ኤርትራ ብብሄራት መቒሎም ከም ሃገር ከመይ ኢላ ከም ናቶም ትግራይ፣ ኦሮሚያ፣ ኣምሓራ፣ ገለና ሶማል እናተባህለ ከም ዝኽእል ከምኡ ጌራ ንኽትመቓቐል ሰፊሕ ዝኾነ ፕሮፓጋንዳ እውን ይገብሩ ኣለዉ። እቲ ካልኩሌሽን ግን ክኸውን ዝኽእል ድዩ፣ ሪያሊስቲክ ድዩ ኣይኮነን ዝብል ግን ክኸውን ከም ዘይክእል ይፈልጡ እዮም። ኣወል ስዒድ እውን ነዚ ስትራተጂ እዚ ነቲ ናቶም በፂሕዎ ከም ዝነበረ ነጊርና እዩ እኮ። ሸነኽ ዓፈር ታንክታት ኣጸጊዑ፣ ሰለስተ ክፍላት ሰራዊት ፌደራል ብሳምረ ናብ ኤርትራ ኣቕኒዐን፣ ብኦም ሓጀር ሽዱሽተ ክፍላት ሰራዊት ኣትዩ። ኣብይ ኣሕመድ ንኤርትራ ድሮን ክሰደላ እዩ። መንግስቲ ኤርትራ ክተት ኣውጁ፣ ኲናት ክጅመር እዩ። ዘፍ። ሕጂ ድማ ብዓሰብ ኲናት ከይንገብርሲ፣ እዚ ሰለስተ ወርሒ ሃሩር ስለ ዝኾነ ኣይጥዕመናን እዩ። ብኦም ሓጀር ከይንመጽእሲ፣ ኣልቡርሃን ምስ ኤርትራ ተሰማሚዑ ብእንትልፋፍ ከውክዓና ክእል እዩ። ብትግራይ ከይንመጽእሲ፣ ህወሓት ምስ ኤርትራ ስምምዕ ስለ ዝገበሩ ምጥዓም ኣይተኻእለን። ዘፍ። ወደብ ዓሰብ ክሰርሓሉን ወተሃደራውን ንግዳውን ውዕል ምስ ስዑዲ ገይሩ። ሕጂ እቲ ንርእዮ ዘለና ኣወል ስዒድ መሊስዎ ነይሩ እዩ። ግን ክውስኸልኩም እየ። እቲ እሶም ዝብልዎ ዘለዉ ግን ጽቡቕ ጌርካ ሲሪየስሊ ኣወል ስዒድ ምዝራቡ ተመሊሱ ማለት ኣይኮነን። ኣወል ስዒድ ክዛረበሉ ምኻሉ መንግስቲ ኤርትራ ኣጸቢቑ ከም ዝፈልጥ ኢና ንፈልጥ፣ which is good። ስለዚ ጸላኢኻ እንታይ ይሓስብ ኣሎ ምፍላጥ እቲ ዝበለጸ ስትራተጂ እዩ። ምኽንያቱ ካውንተር ስትራተጂ ንክትገብር ዕድል ስለ ዝህበካ። እዚ ኣብ ጽርግያ ወፂኡ ዘሎ ፕላን ናቱ እዩ። ካብዚ ወፃኢ ፍሉይ ፕላን እውን ክህልዎ ኣይክእልን እዩ። ክንፈልጦ ንኽእል ብገምጋም ናትና በፂሕናዮ ዝነበርና እውን ነዚ እዩ ክኸውን ዝኽእል። ምኽንያቱ ናይ ኣቢ ፕሮፓጋንዳ ናቱ መዓልታዊ ስለ ዝነግር፣ መዓልታዊ እቲ ሚድያ ናቱ ብኡ ክዛረብ ስለ ዝውዕል፣ ንሪኦን ንሰምዖን ዘለና ኩነታት እውን ስለ ዝኾነ፣ ጌታቸው ረዳ እውን ብዛዕባ እዛ ርእሲ እዚ ለንቀነ ብዙሕ ክንፋሕ ጀሚሩ ኣሎ። ስምዕዎ ኣብዚ። ጊዜያዊ አስተዳደሩ መቆጣጠራቸውን ለማረጋገጥ ማህተም ለቀማ ውስጥ ነው የተገባው። ምክንያቱም በእንደዚህ አይነት ሁኔታ የተሟላ ድጋፍ የኤርትራ መንግስትም እንዳልኩ ነው። የኤርትራ መንግስትም ሪስክ ለመውሰድ ካልኩሌት ነው የሚያደርገው። ስለዚህ ጦርነቱ ትግራይ የሚሆንለት ሁኔታ ከተፈጠረ ብቻ ነው ከአብይ ጋር ቀድሞ የሆነ ነገር ማድረግ። አዘርዋይስ ነገሮች ከኢትዮጵያ መንግስት ጋር ቀጥታ የሚያላትሙት መሆኑን ካወቀ የሚደግፈው ኃይል መኖሩን ማረጋገጥ መቻል አለበት። ከትግራይ ብቻ ሳይሆን ከሌሎች አካባቢዎችም። ይሄ ነገር ሳይሆን በፊት እኔ እየጠራሁ ያለሁት፣ ልደጋግመው፣ ግጭቱ ቀጥታ ከመከላከያ ጋር ነው። የትግራይ ሰራዊት ጥቅሙ እስከተከበረለት ድረስ፣ ህልውናው እስከተረጋገጠ ድረስ የማንንም አጀንዳ ለማስፈጸም ወዲያ ወዲህ አይልም የሚል መልእክት ማስተላለፍ እስከቻልን ድረስ we'll be safer። ያም አድርገን ሙሉ በሙሉ ሴፍቲ እናስጠብቃለን። ሙሉ በሙሉ የትግራይ ብሓፈሻ ጌታቸው ረዳ ኣብ ናይ ሚድያ ፕሮፓጋንዳ ብዝሰፍሐ መልክዕ ኣትዩ ከም ዘሎን፣ ምኽንያቱ ካብቲ ፖለቲካዊ ፀወታ ስለ ዝተኣለየ፣ ኣብ ኣዲስ ኣበባ እውን እቲ ተቐባልነት ናቱ መጠን እቲ ካብ ትግራይ፣ ናይ ትግራይ ሓይሊ እናተኣልየ ዝወፀሉ፣ ብኡ መጠን ድማ እንታይ ዝኸውን ዘሎ ተቐባልነት ናቱ ዋላ እውን ብኣብይ ኣሕመድ እናጎደለ ክኸይድ ከም ዝኽእል፣ ምክንያቱ ዋላ ሓንቲ ከበርክቶ ዝኽእል ስለ ዘየለ። ምናልባት እታ እንኮ ደገፍ ዘላቶ ምስቲ ናይ ኣሜሪካ ሓይሊ ርክብ ነይርዎ እዩ ኣብ ዘበነ ዶናልድ ትራምፕ፣ ግን እቲ ርክብ እቲ ኣሎ ድዩ የለን፣ እንታይ ጥቕሚ ከምፅእ ይኽእል እዩ? ስለዚ እቲ ካልኩሌሽን ሪካሊብሬሽን ይበሃል። እዚ ጌታቸው ረዳ ኣብቲ ፀወታ ንክምለስ ነቲ ህዝቢ ንምእማን ብዙሕ እዩ ዓፈርፈርፈርፈርፈር ዝብል ዘሎ። ባይ ዘ ወይ ንህይወቱ ንስክላ ከም ዝሃደመ እዩ ዝነግር ዘሎ። ኣብ ካልእ እውን ኣብዚ ኢንተርቪው እዚ ኣብቲ ሰራዊት ናይ ትግራይ DDR ብዝብል ዕጥቆም ንኸውርዱ ዝያዳ ዝደፍእ ዝነበረ ኣካል ናይ ውዕል ፕሪቶርያ ክብል ከሎ፣ ብናይ ተጋሩ ቋንቋ ግን ንህዝቢ ትግራይ ናይ ምክልኻልን ናይ ልኡላውነቱ ንምውሓስን ዓቕሚ ንምድኻም ደይ መደይ ኢሉ ትግራይ ርምስቲ ንክትከውን ዝገብር ዝነበረ እዩ ዝብል ክሲ ኣብ ልዕሊኡ ዘሎ። ብኡ መንፅር ድማ ክሕደት ከም ዝፈፀመ ኣብ ህዝቢ፣ ኣብ ቃልሲ ናይ ህዝቢ ትግራይ ወይ እውን ነቲ ንነዊሕ ዓመታት ን3 ዓመት ዋጋ ዝኸፈልሉ ቃልሲ ናቶም ጥራይ ንኮንቶ ክባኽን ከም ዝኽእል ዝገበረ መራሒ እዮም ዝብልዎ ዘለዉ። ባይ ዘ ወይ ኣብ ሓደ ኢንተርቪው ኣነ እውን ሰትየ ክሰክር ከለኹስ ትግራይ ሃገር ክትከውን እያ ዝብል ሓሳብ ይመፀኒ እዩ፣ እዚ ግን ክኸውን ዘይክእል እዩ ብምባል ነቲ ዝገበሮ ቃልሲ እውን ከም ዘቋሸሾን ከም ዝተላገፀሉን እዩ ዝንገር ዘሎ። በዚ መልክዕ ክረአ ከሎ ኣብቲ ናይ ትግራይ ኤሊት ወይ እውን ኣብቲ ናይ ትግራይ ቦታ ንሓዋሩ እውን ቦታ ከም ዘይረክብ ኮይኑ እዩ ዝግለል ዘሎ። ናቱ ቤዝ ግን ብዙሕ ስራሕ እዩ ዝገብር ዘሎ። ንመለስ ናይ ጌታቸው ረዳ ብካልእ መንገዲ ክምለሶ እየ፣ ካልእ ካንስማዕ ኣብዚ። ምንድን ነው ዓላማው? አሁን ልዋጋ ሲል ምን ዓላማ? በመንግስት በኩልስ ምንድን ነው ዓላማው? አሁን ልዋጋ ሲል ምን ዓላማ ይዞ ነው? እኔ ይሄ አሰብን እቆጣጠራለሁ የሚለው ነገር እኔ ልክ እንደ ቅድም እንዳልኩ ዲፕሎማሲያዊም በተወሰነ ፖለቲካውም ተቀባይነት ያለው አይመስለኝም። ምክንያቱም ከህግ አንጻር ነው ይሄን ማየት ያለበት የሚመስለኝ። አስቀድሞ በቀደም አንድ ኢንተርቪው አድርጌ ነበር። ከምዚ ትሪእዎ ዘለኹም ገብረ ኣስራት ድማ ንኤርትራ ኣብ ዕድል ዝረኽበሉ ንኤርትራ ንምኽሳስ፣ ኤርትራ ደይ መደይ ኢላ ናብ ኣዲስ ኣበባ ምኻድ ምዃኑ ዕላማ ናይ ሻዕብያ ክዛረብ ከሎ ብዝስምዕዎ እና ከባድ መሳሪያዎች ማጓጓዝ እና ወደ ግንባር የማፍጠን፣ በኤርትራ በኩልም ከ60 ዓመት በታች ነው ያሉት፣ ሞቢላይዝ አድርጎ ወደ ግንባር በደንብ ቦታ መያዝ፣ በትግራይም እንዲሁ ስልጠናዎችና ይሄ አሁን የተደረገው መፈንቅለ መንግስትም እነዚህ ሁሉ ወደ ጦርነት የሚያመሩ ናቸው። ፕሪቶሪያ አንቀበልም ሲል ወዲያውኑ ፕሪቶሪያ እኮ ሰላም የፈጠረ ነው። በቃ ሌላ አልነበረውም። ሰሴሽን ኦፍ ሆስቲሊቲ፣ ጥላቻን ማስቆም፣ ግጭትን ማስቆም እንጂ ሌላ አልነበረውም። ዋናው ይዘት እሱ ነው። እሱን ካፈረስክ እኔ ግጭት ላይ ተሰልፌያለሁ እንደማለት ነው። እሱ ነው እኮ ለግጭት ተዘጋጅቻለሁ ማለት ነው። እና ይሄ ሆኖ ጦርነቱ ላይጀመርም ይችላል። ድርድር ካለ ማለት ነው። ድርድር ካለ እንደገና እነዚህ እንደዚያ የሚሉ መንግስታትም እንግዲህ እዚህ ያሉት ዲፕሎማቶች አይደሉም ዋናዎቹ፣ እነ አሜሪካ፣ እነ አውሮፓ ህብረት እና ሌሎችም እንደዚህ ያለ ከምር ይህን ማስቆም ከፈለጉ ይችላሉ። ሻዕቢያ ብቻው አይደለም። ይሄ ከግብፅም፣ ከሌሎችም፣ ከሳውዲም፣ ከሱዳንም ከዚህ ጋር ተያይዞ እየተንቀሳቀሰ ያለው። ሕጂ ኣብዚ ብጣዕሚ እዩ ዝንፋሕ ዘሎ። ነቲ ናይ ኣዲስ ኣበባ ኤሊት ንምሕጓስ እዩ ክኸውን ዝኽእል፣ ካልእ ኣጀንዳ የለን። ብወገን ኤርትራ ዝኾነ ይኹን ምንቅስቃስ ከም ዘሎ ዘረጋግፅ ሓቂ የለን። ግን ኤርትራ ዓቢ ምንቅስቃስ ከም ትገብር ዘላ ኣምሲልካ ዝዝረብ ዘሎ፣ ኣብ ካልእ ኢንተርቪው ናቱ ነዊሕ እንድዩ እንታይ ይብል፣ ሻዕብያ ሕጂ እውን ሰምዖ ፀኒሕኩም ምስ ግብፅን ምስ ስዑድያን ካልኦት ሓይልታት እዮም ዝደፍእዎ ዘለዉ እምበር በይኑ እውን ኣይኮነን ናብ ኤርትራ ክመፅእ ዝደሊ። በንፃር ከምኡ ድማ ነቲ ኣብ ትግራይ ዘሎ ሓይሊ ሃጓፍ ተፈጢሩ ዘሎ ነቲ ናይ ደብረፅዮን ብሎክ ተጠቒሙ ካልኩሌሽን ኣብ ጋዜጣ ሓዳስ ኤርትራ እውን ኣውፂኦም ነይሮም። ኢትዮጵያ ኣዝያ ተዳኸመት ሃገር እያ ኣብዚ እዋን እዚ ዝብል ገምጋም ስለ ዘለዎም ነቲ ናይ ኣምሓራ ድዩ ከምኡ ድማ ናይ ትግራይ ሓይሊ ኣኪቦም ንኣዲስ ኣበባ ክመፁ እዩ እቲ መደብ ናቶም ዝብል ዘረባ ኣለዎ። ኣይዶን ኣበየነይቲ ክፋል ኣብ ገለ ኣውፅአ። ህወሓት አሁን መፈንቅለ መንግስት ያደረገው ህወሓትና የሻዕቢያ ግምገማ እንደ ድሮ ነው፣ አልተለወጠም። ባለፈው ጊዜ ሐዳስ ኤርትራ፣ አዲሲቷ ኤርትራ የሚባል የሻዕቢያ ጋዜጣ አለ። በርዕሰ አንቀጹ ምንድን ነው ያለው? ኢትዮጵያ በጣም የተዳከመች፣ ምንም አቅም እንደሌላት፣ አቅመ ቢስ እንደሆነች ነው አድርጎ ያቀረበው። ይሄ ቀላል ግምገማ አይደለም። ማለት እንደ ልባችን ሄደን ልናጠቃ እንችላለን። በተለይ ከህወሓቶች ጋር ወይ ከዚህ ከTDF ጋር ተባብረን እንሄዳለን ማለት ነው። እነ የህወሓት ሰዎችም አመራሮች የሚገመግሙት እንደዚህ ነው። ከአሁን በፊት እንደተባለው አዲስ አበባ ለመድረስ የማን ነው የአብይን መንግስት ለመጣል አንድ ወር ይፈጅብናል ነው ያሉት ግምገማቸው። ካልሆነ ደግሞ 2 ወር ያስፈልግ ይሆናል። አሁን እያሉ ያሉት እዛ በመሬት ላይ ማለት ነው፣ አንድ ሳምንት ከዛም ባለፈ በ2 ሳምንት እንጨርሰዋለን እያሉ ነው። ሶ እንታይ ዝብል ዘሎ ገብረ ኣስራት፣ ነቲ ምስጢር የውፅእ ኣለኹ ይኣይሉ እንድዩ። እቲ ካልኩሌሽን ዘሎ ከምቲ ኣብይ ኣሕመድ ዝብሎ ዘሎ ብድሮናት ነስመራ ዘሎ መንግስቲ ንምቕያር ወይ እውን ኣብ ኤርትራ ሪጂም ቸንጅ ጌርካ ዓሰብን ባሕርን ምውሳድ ደይኮነ፣ ብግምጣሉ ቀደም ክጅምር ከሎ 2 ወርሒ፣ 3 ወርሒ፣ ወርሒ ወይ 2 ወርሒ ክወስድ ይኽእል እዩ ዝበሃል እንተነይሩ ቅድሚ ክንደይ ዓመታት ንኣቢይ ካብ ስልጣን ንምላይ፣ ሕጂ ናይ ሰሙናት ሕቶ ከም ዝኾነ እዮም ካልኩሌት ገይሮም ዘለዉ። ያሬ ትገብርዎ። ኣብዚ እዋን እዚ ስጉምቲ እንተዝውሰድ ኣብ ማይ ጸላእኩን ኣነ። ኤርትራ ክንዲ ምንታይ ዲፕሎማስያዊ ገለመለ ገለ ገለ ንብል ኣለና። እዚ ሓይሊ ኣብ ኣዲስ ኣበባ ዘሎ መጠን ግዜ ዝገዘ መጠኑ ሽግር ክፈጥር ከም ዝኽእል ጥራይ ዝርዳኣኒ እምበር ክድቅስ ዝኽእል ኬዝ ክህልዎም ኣይክእልን እዩ። ኣቢይ ኣሕመድ መናውራ ገይሩ ኣት ሳም ፖይንት ሰላም ገይሩ ክኸይድ እዩ ዝብል ካልኩሌሽን የብለይን ኣነ። ስለዚ እዚ ሃጓፍ ተፈጢሩ ዘሎ መን እሞ ይሰምዓና እዩ ትሕቶ እምበር እዚ ሃጓፍ ተፈጢሩ ዘሎ ክሓልፍ ዘይብሉ ዕድል ኮይኑ እዩ ዝስምዓኒ። እንድሕር ሓሊፉ ድማ ዋጋ ከኽፍለና ዝኽእል ኮይኑ ድማ ይረኣየና እዩ። ንኤርትራ ዋጋ ከኽፍላ እዩ። ኢትዮጵያ መፅያ ፍሉይ ነገር ክትገብር ትኽእል እያ ዝብል ገምጋም የብለይን፣ ግን ዓቢ ዋጋ ከኽፍለና ዝኽእል እዩ። ኣብዚ ሕጂ ግን ብዝወሓደ ዋጋ ዝበለፀ ውፅኢት ክመፅእ ይኽእል እዩ። ስለምንታይ? ንኣቢ ከውድቕዎ ዝደልዩ ዓጢቖም ዝብገሱን ዝጎዩን፣ I mean, let me give you an example. ክልተ ኤግዛምፕል፣ ክልተ ኣብነታት ክበኩም እየ ስለምንታይ ከምኡ ብል ከም ዘለኹ። ውስጥ ይከታል። ምክንያቱም ግምገማ በጣም ተፈላጊ ሕጂ ከም ንሪኦ ዘለና ኣቢይ ኣሕመድ ካልኩሌሽንስ ክገብር እንታይ ስለ ዝኣመነ እዩ እንድሕር ኢልካ፣ ወይ እውን ሻዕብያ ካልኩሌሽን ንክገብር እንታይ ዕድል ስለ ዘለዎ እዩ እንድሕር ኢልካ፣ ሻዕብያ ነዚ ኣቢይ ኣሕመድ ኣብ ኣዲስ ኣበባ ዘሎ ክኣልዮን ክብንቅሮን ዝደሊ ብረት ሒዙ ዝተንስአ ሓይሊ ስለ ዘሎ እዩ። እዚ ጥራይ ግን ኣይኮነን። ብኩሉ ወገን ናይ ፋኖ ኣለካ፣ ናይ ሸነ ኣለካ፣ ናይ ትግራይ ሓይሊ ኣለካ። ናይ ትግራይ ሓይሊ ለንቀነ ዝገብሮ ዘሎ ከርእየኩም። ዝረይዎ ትግራይ ሓይሊ ለንቀነ ዝገብሮ ዘሎ ወታደራዊ ልምምድ እዩ። እዚ ናይ ደብረፅዮን ሓይሊ ዝገበሮ ከባቢ ዓድዋ ድዩ ኣብ ገለ ገይርዎ ዝብልዎ ዘለዉ እዩ። ጫቁጫቁ ዘብሎ ዘሎ ንኣቢይ ኣሕመድ ኣንፃር እቲ ናይ ደብረፅዮን ሓይሊ ብዙሕ ዘዛርቦም ዘሎ ብዙሕ ወታደራዊ ዓቕሚ ከም ዘለዎን ካልእ ነገር ክገብር ከም ዝኽእልን ዘርኢ ወታደራዊ ተበግሶታት ስለ ዝረአ ዘሎ እዩ። ስለዚ እቲ ዝብሎ ዘሎ ገብረ ኣስራት ንኣዲስ ኣበባ ክኽየድ ዝኽእለሉ ዕድላት ተኽእሎ እቲ ዝሓሸ ተኽእሎ ኣብኡ እዩ ዘሎ። እዚ ዕድላት እዚ ድማ ክሓልፍ ኣይግብኦን እዩ። ምክንያቱ እዚ ዕድላት እዚ ክሓልፍ እንድሕር ክኢሉ ካልእ ሽግር ሒዝልና ካልእ መዘዝ ሒዝልና ክመፅእ ከም ዝኽእል ንምግምጋሙ ዝኣክል ከማን ክንርኢ ንኽእል ኢና። ስለምንታይ ኣቢይ ኣሕመድ ብፍላይ ነዚኦም ኣብ ኣንፃሩ ዘለዉ ከም ገለ ኢሉ ምስዚኣቶም ሰላም ክፈጥር እንድሕር ክኢሉ፣ ከም ገለ ኢሉ እየ ዝብለኩም ዘለኹ፣ ምስ ፋኖ ዘሎ መፍትሒ ፖለቲካዊ ገይሩ እንድሕር ነቲ ኩናት ጠጠው ከብሎ ክኢሉ፣ ምስ ሸነ ዘሎ ጠጠው ከብሎ ተኽኢሉ፣ ምስ ትግራይ ዘሎ ኩናት ጠጠው ከብሎ ተኽኢሉ፣ trust me, the next move is going to be ሓንቲ 24 ሰዓት ክገብር ኣይኮነን ናብ ኤርትራ ገፁ ክብገስ ከም ዝኽእል። ስለዚ እስከ ናትኩም ገምጋም ውሰዱ። ኣብ ትግራይ ዘሎ ኩነታት ተተረጋጊዎ፣ እቲ ሰራዊት ገሊኡ ናብቲ ሰራዊቱ እንተኣትዩ፣ እቲ ካልእ ድማ ዕጥቁ እንተውሪዱ፣ ኣብ ኣምሓራ ዘሎ ፖለቲካዊ ምርግጋእ ተረኺቡ፣ ፋኖ ዕጥቁ እንተውሪዱ፣ ወይ እውን ናብቲ ናይ ፌደራል ፖሊስ ወታደር እንድሕር ኣትዩሉ፣ ኣብ ልዕሊኡ ድማ እቲ ናይ ኦሮሞ ዝበሃል ተረጋጊዩ፣ እቲ ሓያል ሰራዊት ክኸውን ዝኽእል ናብ ፌደራል ኣትዩ ምስ ናይ ፌደራል ሰራዊት፣ እቲ ካልእ ግን ዕጥቁ እንተውሪዱሉ፣ ኣቢይ ኣሕመድ ነታ ሃገር ምልታ ኣብ ትሕቲኡ ቁፅፅር ክገብራ እንተጀሚሩ፣ guess what? What's his next move gonna be? እስከ ገምቱ፣ ናትኩም ግምት ክሰምዓኩም። ኣነ በይነይ ጥራይ ድየ ከምኡ ዝግምት፣ ወላ ካልኦት ከ እንታይ ክትግምቱ ትኽእሉ? እዚ እንድሕር ኮይኑ እቲ ዕድል ኣብ ልዕሊኡ ድማ ነዚ ወስኽሉ። እዚ ሓደ ኣብ ሑቲ ዝግበር ዘሎ መጥቃዕቲ ንኣብነት ንሪኦ ዘለና ካብ ዜሮ ዝተበገሰ ኣይኮነን። ድራማ ናይ ሑቲ ተጠቂምካ ሓደ ሪሰርች ኣርቲክል ዝፀሓፍዎ እዩ። ነዚ ድራማ እዚ ተጠቂሞም እንታይ ክገብሩ ይደልዩ ከም ዘለዉ፣ ኣብ ሶማሊላንድ ዓብዪ ወታደራዊ ቤዝ ናይ እስራኤል፣ እዚ ወታደራዊ ቤዝ እዚ ኢማራትን እስራኤልን ብሓደ ኮይኖም ዓብዪ ወታደራዊ ቤዝ ተገይሮም ኣብ ኤርትራ ዘሎ ቦታ፣ ኣብ ዓሰብ ዘሎ ቦታ ንምርካብ ኩሉ ዓይነት ድራማታት ብመንገዲ ኢትዮጵያ ንክገብሩ ዝበለፀ ዕድል ክህሉ እዩ። ብፍላይ ድማ እስራኤል ካብቲ ዘለዋ ፖለቲካዊ ሓሸውየ ክትወፅእ ተጀሚራ፣ ክትረጋጋእ ተጀሚራ። They are going to use all these mechanisms፣ ኩሉ እዚ ተኽእሎታት ኣብ ኢዶም ዘሎ ተጠቒሞም ብዙሕ ድራማን ሽግርን ኣብ ልዕሊ ኤርትራ ክፈጥሩ ከም ዝኽእሉ ምግማት የድሊ። ስለዚ እቲ ኣሜሪካ ኣብ ልዕሊ ሑቲ ትገብሮ ዘላ መጥቃዕቲ ካብ መራኽብ እዩ ዝግበር ዘሎ። ስለዚ ሓደ ንሕና ድሌትና ክንገብረሉ ንኽእል፣ ኩናት እውን ክንእውጀሉ ንኽእል ቦታ ክንረክብ ክንክእል ኣለና ክብሉ እንድሕሪ ኮይኖም፣ ነቲ ናይ ሶማሊላንድ ጉዳይ ከም ሃገር ገይሮም ኣብ ቦታ ክገብሩ ከም ዝኽእሉ፣ ናይ በርበራ ቦታ ኣገዳስነት ክህልዎ እዩ ዝብል ዘረባ ዓቢ ተገዳስነት እናረኸበ ይኸይድ ኣሎ። ፕሮክሲ ስትራተጂ ድማ ነዚ ቦታ እዚ ተጠቒምካ ናይ ፕሮክሲ ውግእ ንምግባር ዓብዪ ኣገዳስነት ክህልዎ እዩ። ኣብ ጅቡቲ ኣሜሪካ በይና ስለ ዘየላ ንናይ ጅቡቲ ሙሉእ ብሙሉእ ቁፅፅር ክገብርዎ ኣይክእሉን እዮም። ኣብዚ ግን በይኖም ወይ እውን ምስ እስራኤል ኮይኖም ዓቢ ቤዝ ተገይሮም፣ ብፍላይ እስራኤል እውን ኣብኡ እንተኸይዱ ምስ ኢትዮጵያ ዘለዎ ዝምድና ኣብ ግምት ብምእታው ወይ እውን ኤርትራ መርገፂ ናታ ኣብ ጎኒ ፈለስጤም ስለ ዝኾነት ዘላ፣ እዚ ኩነታት እዚ ተጠቒሞም ካልእ ድራማታት ንምግባር ዓብዪ ሽግር፣ ዓቢ ነገር ክፍጠር ከም ዝኽእል። ስለዚ ኤርትራ I really hope ነዚ ሕጂ ተፈጢሩ ዘሎ ኩነታት ክትጥቀመሉ። ገለ ካብቶም በላዕቲ ውዳቕ ዝብልዎ ዘለዉ እስከ ንስማዕ። ሓንቲ እተን ናይ ድሮናት ናይ ቱርኪ ነይረን እየን። እንተኾነ ግን ሕጂ እቲ ብሰፊሑ ሜካናይዝ ኣሃዱታት ናብኡ ተወዚዐን ኣለዋ። ምቅርራባት ይግበር ኣሎ። ሰራዊት እውን ናብኡ ገፁ የብል ኣሎ። እዚ ክልተ ነገር ምርኣይ ይከኣል እዩ። ብክልተ ነገር ምርኣይ ይከኣል እዩ። ሓደ ተፅዕኖ ፀቕጥን ምግባር፣ ምናልባት ገለ ኣደራደርቲ መፂኦም ኢሳያስ ክህሉ ዝደልይዎ፣ ክቕፅል ዝደልይዎ፣ ኢሳያስ ካብ ስልጣን ክእለ ዘይደልይዎ ሓይልታት ወይ ሓያላት ሃገራት ብድርድር ንኢትዮጵያ ወደብ ናይ ምሃብ መደብ ክህልዎም ይኽእል እዩ። ብድርድር ምስ ሻዕብያ ተሰማሚዖም ወደብ ናብ ኩናት ዝወስዱ ብዙሓት መገድታት እዮም ዝረኣዩ ዘለዉ። ምክንያቱ ናይ ሰማዕክዎ ግን መንግስቲ ትግራይ ኣጠንቂቕዎ ኣሎ። ምክንያቱ ምስ ሻዕብያ፣ ካብ ሻዕብያ ዝርከብ ነገር እንተሃልዩ ኩናትን ጥፍኣትን እንተዘይኮይኑ ካልእ። ብዝኾነ ወተሃደራዊ ምንቅስቃሳት ናይ ኢትዮጵያ ኣበይ ክበፅሕ ይኽእል? ሓመድ ብልዑ ኣንጻር ኤርትራን ኣንጻር ሃገሮምን ወትሩ ምስ ጸላኢ ኮይኖም ኤርትራ ክጠፍኣሎም ጥራይ ዝሓስቡ ዘረባታት ሰባት ክትርኢ ከለኻ ትሓዝን። እቲ ጽቡቕ ነገር ግን እቲ ናይ ትግራይ ሓይሊ ንዓመታት ኣብ ጎንና ክኸውን ኢሎም ዝተማህለልዎ ጠሊምዎም እዩ። ኣብ ትግራይ ዘሎ ህዝቢ ረብሓ ናቱ ቀስ እናበለ ወይ እውን ናጻ ዝኾነ መንገዲ ምስ ዝኾነ ከይወገነ እንተደይ ኮይኑ ድማ ኣብ ጎኒ ኤርትራ ብምዃን ጥራይ እዩ እቲ ዝደልይዎ ናይ ሎንግ ተርም። ብፍላይ ትግራይ ከም ሃገር ክንከውን ኢና፣ ሃገር ክትከውን እያ፣ ትግራይ ሃገር ክትከውን እያ ዝብል ኣይዲዮሎጂ በየናይ መንገዲ ክሰልጥ ዝኽእል እስከ በሉለይ። ትግራይ ከም ሃገር ንክትቀውምሲ እንታይ ዘድልያ መጀመርያ እንድሕር ኢልካ ኣብዚ እስከ ስምዕዎ ንእሽተይ። እንደማይመጣ እናውቃለን። እኔ ቆጨኝ የሚፈለጉ ሁለት ልጆች አጥር ዘሎ ኬላ፣ በTDF የሚጠበቅ ኬላ ጥሶ መሄዱ ነው እኔ የሚቆጨኝ። በተለይ አንደኛው ያደረገው ስለ ምን እንደሆነ ታውቃለህ? መጀመሪያ ገና ይሄን ሁላ ጀነራሎችን ወንጀለኛ አድርጎ ሻዕቢያና እንትና አንድ ላይ መጥተው አዲስ አበባ እየመጡብህ ነው ብሎ መግለጫ እየሰጠ፣ ባንክ ዝጋ፣ ገንዘቡ ዝጋ፣ በቃ ምንድን ነው፣ ምን ገንዘብ እኮ እንትን ማድረግ እኮ፣ ብሎክ ማድረግ እኮ ይችላል እኮ ኢትዮጵያ። ጌታቸው ረዳን ናቱ ብሎክን ዝገብርዎ ዘሎ ኣብ ልዕሊ ህዝቢ ትግራይን ኣብ ልዕሊ መንግስቲ ትግራይን ኣብ ልዕሊ ትግራይን ናይ ብሓቂ ዘሕዝን ምዃኑ፣ እቲ ትግራይ ዝበሃል ዝያዳ ንክዕጾ ከም ዝሰርሕ ዘሎን ምስ ሻዕብያ ኮይኑ እቲ ህወሓት ዝበሃል ይመፀካ ኣሎ፣ ኣቢ ካብ ስልጣንካ ክኣልየካ፣ ስለዚ ባንኪ ዕፀዎም፣ ገንዘብ ዕፀዎም፣ ገለ ነገር ዕፀዎ፣ ኩሉ ከምቲ ግዜ ኩናት ግበሮ ክብል ከሎ ያሬት ከዓ ይገብሮ፣ ንህዝቢ ትግራይ ሕማቕ ስለ ዘለኹ ኣይኮንኩን። እዛ ጉዳይ እዚኣ ብፍላይ እዚ ትግራይ ዝበሃል ሃገር ክኸውን እየ ዝብል ሕልሚ ናቱ ከተግብሮ እንተኮይኑ they have only one choice፣ ሓደ ምርጫ እዩ ዘለዎ ንዓይ ዝረኣየኒ ማለት እዩ። ምስ ኤርትራ ሰላም ከይገበሩ ትግራይ ሃገር ክኸውን ዝበሃል it's impossible። ምክንያቱ ኢትዮጵያ ብኩሉ ክዓፅዎ ስለ ዝኽእል። ቤን ኬድካ ኢኻ ኣፍደገ ባሕሪ ክትጥቀም፣ ቤን ኬድካ ኢኻ ድሌታትካ ከተሳልጥ። ስለዚ ትግራይ ከም ሃገር ክኾኑ እንተኮይኖም ምስ መንግስቲ ኤርትራ ብምርድዳእ ጥራይ እዮም ክገብርዎ ዝኽእሉ። ኤርትራ ኣፍደገ ባሕሪ ብዝበለፀ መንገዲ ክትከፍተሎም ስለ ትኽእል። ወደብ ከም ድሌ፣ ዋላ እውን ኤርፖርት ድዮም ዋላ ገለ ንክጥቀሙ ክሳብ ንሳቶም ዝደላደሉ እውን ኩሉ ክገብሩ ይኽእሉ እዮም። ምስ ኤርትራ እንተተሰማሚዖም ሃገር ንክኾኑ ዝበለፀ ተኽእሎ ኣለዎም። ህዝቢ ትግራይ እየ ዝብል ዘለኹ። ናትኩም ገምጋም ሃቡ። ኤርትራ እንታይ ትግምግም ካልእ እዩ። ትግራይ ግን ሃገር ክንከውን ኢና ክብሉ ምስ ኤርትራ እናተፋነንካ it's not gonna happen። ኤርትራ ክትውሕጠካ ትኽእል እያ ትደልያ፣ ክትበልዓካ ትኽእል እያ። ወረገ ኤርትራውያን መሳኪን ስለ ዝኾና እምበር ከምዚ ሶም ዝጥርርዎ እዚ ናትና እዩ ዶ ባሕሪ ናትና እዩ ዝብሉ ኤርትራ እኮ ጠቕሊላ ነቲ ትግራይ እውን ክትእክቦ ምኻለት። ግን ኤርትራ ከምኡ ዝብል መንፈስ ስለ ዘይብሎም ኣነ እውን ከም ኤርትራዊ ብፍጹም ዝደልዮ ነገር እውን ስለ ዘይኮነ ትግራይ እንተኽኢሎም ክልል ይኹኑ ተደልዮም ድማ ሃገር ይኹኑ ንዖም እዩ ዝምልከት። ምስ ኤርትራ ፅቡቕ ዝምድና ግን ንሓዋሩ ክጥምቱ ተኮይኖም ኣገዳሲ ነጥቢ ኮይኑ ይስምዓኒ። ናትኩም ርእይቶ ክሰምዕ ይደሊ። ኣብዚ ሓንቲ ኣርእስቲ ጥራይ ክውስኸልኩም እየ። ኣብዚ ጉዳይ እዚ ኣብ ብዙሕ ክንዛረብ ኣይደልን እየ፣ ግን ንኩሉ ምስማዕካ ኣገዳሲ እዩ። ንጉዳይና ሓላሊኽዎ ዘሎ ኣብይ ኣሕመድን ኢሳያስን ኣብ 2018 ኣብ ኢትዮጵያን ኣዲስ ኣበባን ኣብ ጅዳን ዝፈረምዎ ውዕል ኣይንፈልጦን ኢና። ኢሳያስ ምስ ነገር ኣሎ ንብል ኣለና። ካበይ ኣምፂእናዮ እዚ? ባዕሉ ኣምፂኡ እዚ ኣሎ ኢሉ ወይ ኣብይ እዝን እዝን ኢሳያስ እዝን እዝን ስለ ዝፈረምካለይ ሕጂ ጠሊምካኒ ኢሉ የርእየና። እንተዘይኮነ ባዕልና ንነብስና ኢሳያስ ከምዚ ስለ ዝበሎ፣ ከምዚ ስለ ዝሃቦ ኢሉ፣ ከምዚ ስለ ዝኾነ። ጽብቕቲ ዘረባ። ኢሳያስ ዝፈረሞ ንሕና ዘይንፈልጦ ኣሎ። ኣበይ ኮንካ ፈሊጥካዮ? ግርም እባ። ጽብቕቲ ዘረባ እዚኣ። እስኻ ዘይትፈልጦ ኢሳያስ ከም ዝፈረሞ ኣበይ ርኢኻዮ? ኣብይ ኣሕመድ እውን ፈሪመ ክብል ኣይሰማዕናዮን። ሓቲተ ክብል ሰሚዕናዮ። ስለዚ again, this is also another form of debunking። ዘይተረካብ ዘረባ እናተደጋገመ ሞኽ ኣቢልና ዘሎ ዘረባ ከምዚ ገይሮም ክኣልይዎ ከለዉ እውን ጽቡቕ ዝኾነ ተበግሶ ኮይኑ ይስምዓኒ። ናይ መወዳእታ ሓንቲ ክብላ ደሊ በዚያ ገይረ ክውድእ እየ። ብፆቱን ዝተናገሩ ከይተረፈ ሚስጥር ኣለና እናበሉ ዝዝውሩ እዚ ኢሉ ናይቲ ካምፔን ኣካል ምዃኑ ያው ዝምወሉ ስለ ዝኾኑ፣ ቅድሚ ሕዚ ያው ንሕና ብሓደ እውን ሃለና ንምውሎም ዝነበርና ስለ ዝኾኑ ያው ናይቲ ቅድም ዝበለ ጥፍኣት ኣካል ጌርካ ትወስድ ኢኻ፣ ግን ጌጋ እዩ። ንምውሎም ነይርና ኢና ኢሉ ጌታቸው ገንዘብ ምስ ጎደሎ ኣንጻሩ ከም ዝተንስኡ ገይሩ ይዛረብ ኣሎ። ስለዚ ሓንቲ ኣብዚ ዝረኣኽዋ ኣላ። እዚ ሰብ እዚ ብዙሕ ገንዘብ ናብ ትግራይ ይሰድድ ከም ዝነበረ ባዕሉ እናተጃሃረ ከሎ፣ ስለዚ እዚ ገንዘብ እዚ በየናይ ሕጋዊ መንገዲ እዩ? ብሕጋዊ መንገዲ ድዩ ዝኸይድ ነይሩ ዋላ? No, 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 no. Just give me a ኣኸርቲ second. ፖሊሲ ወጻኢ Give me a second. ሓንቲ ቪድዮ ነይራ ኣብዚ ንግረ መንገደይ ዝረኣኽዋ። ሓንቲ ፐቲሽን ኣቒሞም ስለ ዘለዉ ነታ ፐቲሽን ናቱ፣ I don't know፣ እዚኣ እያ መስለኒ። እስከ ምናልባት እዚኣ እንተኮይና፣ እንተዘይ ኮይና የላን። No፣ ኣይረኸብኳን። ሓንቲ ቪድዮ ነይራ። ብሓፈሻ እንተረኺብኩማ ከተብልዋ ትኽእሉ ኢኹም። ሓንቲ ፐቲሽን ገይሮም ኣለዉ። ናይ ቻናሉ ምዕፃው ዘይኮነሲ፣ እዚ ሰብ እዚ ብዙሕ ገንዘብ ክሳብ 2 ሚልዮናት ገንዘብ ንኢትዮጵያ ይሰድድ ከም ዝነበረ ትገልጽ ማለት እዩ። ነዚ ድማ ሕጋዊ ክሲ መስሪቶምሉ ከም ዘለውን ነዚ ሰብ እዚ ድማ ብሕጋዊ ክሲ እምበር ቻነሉ ተዓጽዩ ኣይተዓጽዩ ክሳዕ ክንዱ ኣገዳስነት ዘለዎ ኣይኮነን። ካልእ ቻነል ክኸፍት ስለ ዝኽእል ግን ብዙሕ ገበና ስለ ዘለዎ ብዝተኻለ መንገዲ ብሕጋዊ መንገዲ ድሬን ምግባሩ እዩ፣ ምድኻሙ እዩ። እንተተኻኢሉ ድማ ስጉምቲ ከም ዝውሰደሉ ምግባር እቲ ዝበለጸ ስጉምቲ ኮይኑ ይስምዓኒ። እዚኣ ፐቲሽን እዚኣ ሂምቦል ሼር ገይርዋ ነይሩ። ኣብ ሂምቦል ኬድኩም ወይ እውን ኣብ ሳሕል ፕሬስ ፖስት ገይሮማ ነይሮም መስለኒ። ኬድኩም ግበርዋ። ኣነ እውን እታ ሊንክ እንተረኺበያ ክበኩም ክፍትን እየ። እናሓለፍኩ ርእየያ። ብዙሕ ሰብ ኣይገበራን ኣሎ። ኢንቨስቲጌሽን ክግበረሉ ከም ዘለዎን ናብ ዝምልከቶም ሰባት ድማ ናብ ስቴት ዲፓርትመንት ድዩ ናብቶም ኩሎም ናይ ኣሜሪካ ኤጀንሲስ እውን ሰዲዶም ኣለዉ። እዚ ብትኽክል ገበን ክህልዎ ዝኽእል እቲ ገንዘብ ብብዝሒ ብመንገደይ ሚልዮናት ገንዘብ ሰዲደ ይብል ነይሩ። ብኸመይ ሕጊ ብኸመይ ቅጥዒ ይሰዶ ነይሩ? ኣብ መን ይበፅሕ ነይሩ? መን ይቕበሎ ነይሩ? ብሕጋዊ መንገዲ ብባንኪንግ ሲስተም ድዩ ድኸይድ ነይሩ? ኢንቨስቲጌሽን ክግበረሉ ዝኽእልን ኣብኡ ገበናት ክርከብ ከም ዝኽእልን ኢዱ ኣብ ብዙሕ ዘእተወ እዩ። I think ኣብቲ ማኒ ላውንድሪንግ ኤንድ ፍራውድ ዝበሃል ምስኡ ክፅጋዕ ዝኽእል ገበን ክህልዎ ከም ዝኽእል ከይድኩም ኣንብብዋ፣ ፎሎው ኣፕ ግበርዎ። ኣነ ሕጂ ብዙሕ ግዜ ኣጥፍየ ኣለኹ ኣብኡ። Let's go to my next topic. ናይ ሚስተር ትራሽ ኩሉ ግዜ ግዜ የባኽነለይ ስለ ዝኾነ ከም መሰጋገሪት እስከ እዚኣ በዚኣ ጌርና ንሰግር። ኣውሎ ኣውሎ ባይ ትግርኛ ኣውሎ ባይ እንግሊሽ ካውሎ ሃው ማች እኳ ኮይንክእሎ ባቲ ጫፍ ጫፉ ታች ታች ከነብሎ ጫፍ ጫፉ ታች ታች ከነብሎ። ኢሳቅ ዶ ክብለካ ኢሳቀይ፣ ኢሳቅ ዶ ክብለካ ኢሳቀይ። If you want to win the Ballon d'Or, just come to Liverpool. Where are you, Madrid? How are you, Barca? If you want player like him, just go to ከበሳ። Wagwan Premier League, ነመስተ በነፊካ። If you want player like Isak, just go to ጋሽ ባርካ። Just go to ጋሽ ባርካ። ኣንታ ከመይ ዝበልዎ ስነ ጥበበኛ። ብትግርኛ ኣውሎ ብእንግሊሽ ካውለ ኢልዎ ኣሎ። ከምዚ ዝበለ ብዙሕ ቪድዮታት ርእየ ኣለኹ። ክሬቲቪቲ ናይ ኤርትራውያን ናይ ብሓቂ ኣብ ሙዚቃ ዝተሰነየ ንኣሌክሳንደር ይስሐቅ ንምምጓስ ኤርትራውያን ባንዴራ ናይ ኤርትራ ድማ ብኡ መንገዲ ስለ ትምጎስ ዘላ ክብሪ ይስምዓና። ብዙሓት ሰባት ብዝተፈላለየ መንገዲ ምስቲ ናቶም ነገር እናገበርዎ ክሬቲቪቲ ብዙሕ ኢና ንርኢ። Now through for Isak. Alexander Isak! ከም ትሪእዎ ዘለኹም ኣሌክሳንደር ኢሳቅ ናይ ብሓቂ ሓበን ናይ ህዝቢ ኤርትራ ስለ ዝኾነ ዝግብኦ ክብሪ ይወሃቦ ስለ ዘሎ ኣመና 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 ደስ ኢሉና ማለት እዩ። ኣነ ደስ ኢሉኒ፣ ካብ ልበይ ደስ ኢሉኒ። እስከ ቅድሚ ናብኣ ምኻድና ክልተ ነገራት ካልኦት ናይ ዓወታት ዜና ከርእየኩም። እዚ ትሪእዎ ዘለኹም ሓደ ኣብ ሶሻል ሚድያ ክዘውር ዝረኣኽዎ እየ። ቴክኒካል ስኩል ኣብ ኤርትራ ክንደይ ቴክኒካል ስኩል ከም ዘሎ ምፍላጥ የድሊ። ኤርትራ ካብ ዝያዳ ትፀቕጠሉ ዘለዋ እውን ዝያዳ ትኸደሉ ዘላ ኣርእስቲ እውን እንተኾነ እዚ ናይ ቴክኒካል ስኩል እዩ። ኣብዚኣ ኤርትራን ፕሬስ እንታይ ኣውፅኡ ነይሩ? ኤርትራ ብዙሕ 10፣ Eritrea is home to 10 technical center established across the country። ኣስመራ ቴክኒካል ስኩል፣ ሓላይ ቴክኒካል ስኩል፣ እዚ ባይ ዘ ወይ ናይ ሓላይ ቴክኒካል ስኩል ምዃኑ እዩ ኢሎም ኣውፂኦሞ ነይሮም። ዶንቦስኮ ቴክኒካል ስኩል ኣብ ደቀምሓረ ማለት እዩ። ሓጋዝ ቴክኒካል ስኩል ኣብ ሓጋዝ ማለት እዩ። ማይ ሓባር ቴክኒካል ስኩል፣ ዊና ቴክኒካል ስኩል፣ ካልኦት እውን፣ ተስፋ ይገብር እዚ ቴክኒካል ስኩላት ኣብ ኤርትራ ብዝሰፍሐ መልክዕ ክኸይድ። ምክንያቱ ንቁጠባ ናይ ኤርትራ ንግስጋሰ ናይ ኤርትራ ዘድልየና እንተሎ ቁፅሪ 1፣ ቁፅሪ 2፣ ቁፅሪ 3 ቴክኒካል ስኩል እዩ። ለንቀነ ሓንቲ ሓሳብ ኣብ ርእሰይ ዝመፀትኒ ሲ ኣብ ኤርትራ ዘለዉ ኣብ ማይ ነፍሒ ድዮም ኣብ ካልእ ዘለዉ እቶም ቤስት ነጥቢ ዘለዎም ብሪልያንት ተምሃሮ ውስድ ኣቢልካ ሓደ 100 ዝኾኑ ሲ ኣብ ሓደ ቦታ ህንፃ ተኻሪኻ ኮምፒውተራትን ቴክኖሎጂን ሂብካ ሲ ጀስት ገለ ፍጠሩ እንተትብሎም ገለ ምፈጠሩ። ኢንተርነት ሂብካ እንተትህቦም ሲ ባዕሎም ካብቲ ኢንተርነት እናተምሃሩ ድሮናት ኣብ ምምዕባል ድዩ ቴክኖሎጂ ኣብ ምምዕባል ድዩ ብዙሕ ነገር ክግበር ምኸኣለ። ሎሚ ዘሎ ቴክኖሎጂ ቤት ትምህርትን ዩኒቨርሲቲ ምኻድ እውን ኣየድልየካን እዩ። እቲ ቴክኖሎጂ ሂብካ ቪድዮታት እናረኣዩ ባዕሎም ክመሃሩሉ ዝኽእሉ በላሕቲ ሰባትካ ስለ ዘድልዩኻ ኣነስ ኣምላኽ ዕድመ እንተሂቡኒ ግዜ እንተሂቡኒ ነዛ ዝብላ ዘለኹ ከተግብራ ሓደ መዓልቲ ኣብ ኤርትራ እዚኣ ክትሰርሕ ትኽእል ኮይና እያ ትስምዓኒ። ኣብ ናተይ ተመክሮ ናይ ቢዝነስ ድማ ብከምዚ መንገዲ ዓወት ከም ዝመፅእ ርእየ ስለ ዘለኹ ኣይ ሆፕ ተስፋ ኣምላኽ ዕድመ ይህበና ኸውን ዕድል ይህበና ኸውን ኣብ ኤርትራ ብፍሉይ ነገር ንምግባር ዝተኽእሎ ከም ዘሎ። ካልኣይቲ ተሐጉስ ዜና ናተይ ድማ ኣብ ንኡስ ዞባ ተሰነይ ወቕቲ ሓሊኻ ኣብ ለሰታት ሩባ ጋሽ ብመስኖ ዝለምዕ ጣፍ ውፅኢታዊ ኮይኑ ከም ዝረኸብዎ ሓረስቶት ገሊፆም። ኣብ መፋርቕ ወርሒ ሕዳር ዝዘርእዎ ጣፍ ኣብዚ ወቕቲ ብዘሎ ዛሕልን ጠልን ተሓጊዙ ኣብ ፅቡቕ ደረጃ በፂሑ ከም ዘሎ ዝሓበሩ እቶም ኣልማዕቲ፣ ብሚኒስትሪ ሕርሻ ዝቐረበሎም ባህርያዊ ፈሳሲ ድኹዒ እውን ኣብ ፍርያምነት መሬትን እቶታውነትን ልዑል ኣስተዋፅኦ ስለ ዘለዎ ብስፍሓት ከም ዝቕፅልዎ ገሊፆም። ኣብ 23 ሄክታር ጣፍ ዝዘርአ ሓረስታይ ሰሎሞን ተወልደ መድህን፣ ቤት ፅሕፈት ሕርሻ እቲ ንኡስ ዞባ ብዝህቦ ሞያዊ ምኽሪ ተተባቢዑ ብውሱን ደረጃ ዘበግሶ ሕርሻ ጣፍ እናዓበየ ከም ዝመፀን ውፅኢቱ ዝምስገን ምዃኑን ሓቢሩ። 23 ሄክታር እዩ ኩሉ ኣብ ዘሎ በዚ ናይ ጋሽ ኣለኻ ብምሉኡ ሕጂ 23 ሄክታር ነዞም ንሪኦ ዘለና ማለት እዩ። እዚ ምስል ጣፍ ፍረ ኣለዎ። ዛሕሊ ተረኺቡ ኩሉ ግዜ ጣፍ ዛሕሊ ይደሊ። ኣብ ዛሕሊ እዋን ክረክብ ኣሎ። ዛሕሊ ተረኺቡ ይበካ ናትካ። ስለዚ ክትሓፍሶ ኣለካ፣ ክተፅርዮ ኣለካ። ካብ ሳዕሳዕካ ተቋፀፀ እዩ። ነቲ ሕርሻ ብግቡእ ክትከታተሎ ኣለካ። መሰሉ ክትሕልዎ ኣለካ። መሰሉ ተሓሊኻሉ ኣይከላካን እዩ። ካብ ሽጉርቲ ካብ ኮሚደረ ምዝራእ ጣፍ ምዝራእ ፅቡቕ እዩ። ብኩሉ ኢኻ ትኸስበሉ። ጣፍ ተሳንካ ሓሰር ትረክብ። ጣፍ ልዑል ፃዕርን ምክትታልን ምስ እተካይደሉ ፅቡቕ ምህርቲ ከም ዝሕፈሶ ዝገለፀ ኣብ 50 ሄክታር ልምዓት ጣፍ ዘካይድ ዘሎ ሓረስታይ ኤልያስ ተወልደ ብወገኑ ብዝረኸቦ ምህርቲ ተተባቢዑ መጠን ዘልምዖ መሬት እናሰፍሐ ከም ዝመፀ ኣረዲኡ። ኣብ 50 ሄክታር ሕጂ ለዘበን ኣልሚዐ ኣለኹ። እቲ ጣፍ ኣዝዩ ወሳንን ውፅኢታዊን እዩ። ንሪኦ እንድሕር ኮይና ኣብ ሃገርናስ ጣፍሲ ወሳንነት ኣለዎ፣ ባዕልና እውን ባዕልና ክንክእል ንኽእል ኢና። እቲ ቀንዲ ነገሩ ግን ጣፍ ንኽፈሪ ግን ኣብዚ ሕጂ እዋኑ ናይ ማይ ዘይኮነ ካብ ምስትኽኻል መሬት እዩ። ክትግምጥሎ ኣለካ፣ መሬት ከተስተኻኽሎ ኣለካ፣ ኣስተኻኺልካ ከዓ ናብ ስልኳ ክትቅይሮ ኣለካ። ስልኳ ጌርካ ሽዑ መደብ ትቆርፅ። ኣብቲ ምዝራእ ከዓ ክፅዕቕ የብሉን። ምጡንን ናብ ሳሕዊ ዝተፀግዐ እንድሕር ኮይኑ ጫሪዱ ፅቡቕ መፅእ ኣይብሉን። እንታይ ኢና ንርኢ ዘለና? ጣፍ ኣብ ዓዲ ኣምሓራ ዶ ዓዲ ኢትዮጵያ ዶ ገለ እናተባህለ ኣብ ከበሳ ድማ መንደፈራ መራጉዝ እናተባህለ ጥራይ ዝነበረ ጣፍ ዝሰፍሐ መሬት ናይ ኤርትራ ጋሽ ባርካ እዩ። ኣብ ጋሽ ባርካ ክፈሪ ምኽኣሉ ሓደ ካብቲ ተባዕ ዝኾነ ተበግሶ እሞ ከዓ ውፅኢታዊ ብምዃኑ ኤርትራ ብመግቢ ነብሳ ክትክእል እያ ጥራይ ዘይኮነሲ እቲ ኤርትራ ትደልዮ ዓይነት ኣመጋግባ ከማልእ ዝኽእል መሬትን ፈተነን ኢና ንርኢ ዘለና። ኣገናዕ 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 ነዞም ጀጋኑ ዝኾኑ ሓረስቶት ሊቃውንቲ ናይ ኤርትራ ኣገናዕ፣ እንቋዕ ሓጎሰኩም፣ እንቋዕ ኣብዚ ኣብቅዓኩም ክብል ይደሊ። እቶም ጣይታ ናይ ጣፍ ትብህጉን ትናፍቑን ድማ እንሀልኩም ኣብ ኤርትራ እውን እቲ ሽሻይ ብዝሰፍሐ ክርከብ ከም ዝኽእል ኢና ንርኢ ዘለና። መሶብ ናይ ኤርትራ ጣፍ ከፍሪ እንድሕር ጀሚሩ ድማ ንኤርትራ ኣኺሉ ዝተርፍ ክኸውን ከም ዝኽእል ምግንዛብ የድሊ። እንቋዕ ሓጎሰኩም። ካልእ ከምዚ ፅቡቕ ዜናታት እውን ከነምፅእ ክንፍትን ኢና። ላይክ ግበሩ፣ ሰፖርት ግበሩ፣ ደገፍኩም ኣይተውሕዱ። ንዓኹም ይበቅዕን ይምጥንን እዩ ዝበልናዮ ትሕዝቶታት ከነምፅእ ክንፍትን ኢና። ኣተባብዑ ነዚ ቻነል 300,000 ክንገብራ ንፍትን ኣለና። ናትኩም ሓገዝ ግን የድሊ እናበልኩ ምስዚኣ ደርፊ ክገድፈኩም እየ። ደሓን ኩኑ። ባንዴራይ ዘየኽብር ተሎ ተኣለየለይ በሎ ተጸጋዓለይ ተጸጋዓ ተወዲ ክብርታት ዘይዕቅብ ተሎ።